ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ። ሰላም ዝኸበርኩም ተኸታተልትና፣ ንሎሚ ብዛዕባ ኣብ ሕማቕ ቁመና ዘላ እንግሊዛዊት ክለብ ሊቨርፑል ዝድህስስ ሓጺር መደብ ሒዝና መጺና ኣለና። ሰናይ ምክትታል። ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ረቡዕ ምሸት ኣብ ሜዳ ንፒኤስቪ ዓዲማ ናይ ሻምፒየንስ ሊግ ጸወታ ዘካየደት ሊቨርፑል ኣብ ርእሲ ዘላታ ተወሰኸታ ኮይንዋ ብገፊሕ 4 ብ1 ተሳዒራ ካባ ሕፍረት ምኽዳና ይዝከር። ኣብ 12 ግጥማት ትሽዓተ ስዕረት፣ ኣብ ሰለስተ ዳሕረዎት ግጥማት ኣብ ፕሪምየር ሊግ ብማን ሲቲን ኖቲንግሃም ተመሳሳሊ 3 ብ0፣ ኣብ ሻምፒየንስ ሊግ ብፒኤስቪ 4 ብ1 ተሳዒራ 10 ሸቶታት ተመዝጊባ ሓንቲ ጥራይ ኣመዝጊባ። ኣብዚ ክረምቲ 450 ሚልዮን ፓውንድ ወጻኢታት ገይራ ኣብ ፕሪምየር ሊግ ናይ ዓሚ ክብራ ንምዕቃብ ትጽቢት እናተገብረላ መበል 12 ደረጃ፣ ኣብ ሻምፒየንስ ሊግ ከኣ ዓሚ ቀዳመይቲ ኮይና ናብ ዙር 16 ሓሊፋ ክነሳ ኣብዚ እዋን ኣብ ሓሙሽተ ግጥማት ትሽዓተ ነጥቢ ጥራይ ኣኪባ መበል 13 ደረጃ ሒዛ ኣላ። እዚ ውድድር ጌና እናበርትዐን ወሳንነቱ እናዓበየን ይኸይድ ምስ ምህላዉ ከኣ ቀልጢፋ ጸገማታ እንተዘይጸጊና መሊሳ ብኣፍንጫኣ ክትንቆት እያ። እቲ ቀንዲ ጸገም እዛ ጋንታ ግን እንታይ እዩ? ሓደ ካብኡ መስመር ምክልኻላ ምብታን እዩ። ዝሓለፈ ዓመት ኣብ ትሕቲ ኣርነ ስሎት መሰረት ዓወት ፕሪምየር ሊግ እዛ ጋንታ ዝኾነ ኣብ ዝበዝሑ ግጥማት ሸቶ ከይተመዝገባ ትወጽእ ብምንባራ እዩ። ገለ ካብኡ ንሪያል ማድሪድ ኣብ ሻምፒየንስ ሊግ፣ ንማን ሲቲ ኣብ ፕሪምየር ሊግ ብተኸታታሊ 2-0 ክትስዕረን እንከላ፣ ኣቐዲማ ኸኣ ንባየር ሌቨርኩሰን ኣብ ሻምፒየንስ ሊግ ኤውሮጳ ብገፊሕ 4-0 ሰኒፋታ ነይራ። እዚ ሕመረት ዓወታታ እዩ ነይሩ። ኣብ ፕሪምየር ሊግ ከኣ ድሕሪ እቲ ዝሓየለ መስመር ምክልኻል ዘለዋን ዓመት ሙሉእ 34 ሸቶታት ተመዝገባ ኣርሰናል ዝወሓደ 41 ሸቶታት ጥራይ ተመዝጊባ ወዲኣ። ሎሚ ዓመት ግና ጌና ውድድር 12 ግጥማት ጥራይ ተላዒልዎ እንከሎ 20 ሸቶታት ተመዝጊቡ ኣሎ። ኣብ ዝስዕቡ 26 ግጥማት እንተዘየመሓይሻቶ ከኣ ካብዚ ንላዕሊ ብዕጽፍታት ተመዝጊቡ ሓደ ዝተፈለየ ነገር ክንርኢ ትጽቢት ይግበር። ብሓፈሽኡ ምስታ 10 ነሓሰ ቅድሚ ምኽፋት ፕሪምየር ሊግ ዘካየደታ ናይ ኮሚኒቲ ሺልድ ጸወታ ክሳብታ ብፒኤስቪ ተሳዕረትላ ናይ ረቡዕ ምሸት ጸወታ ኣብ ዘካየደቶም 20 ተፋለየ ግጥማት 33 ሸቶታት ኣዝሪቓ ኣላ። ዛጊት እዚ መስመር በዚ ሒዝዎ ዘሎ ቁመና ብቕልጡፍ ዝዕረ ኣይመስልን። ኣርነ ስሎት ናይ የማን ተኸላኸልቱ ኮነር ብራድሊ ወይ ጀረሚ ፍሪምፖንግ ብመጉዳእቲ ኣብ ዝኸስረሉ እዋን ንከርቲስ ጆንስ ወይ ዶሚኒክ ሶቦዝላይ ዘሰልፎም። እዚ ኸኣ ነዛ ጋንታ መብዛሕትኡ ግዜ ዘይምዕርይቲ ከም ዝገብራ ይግለጽ። ብዓቢኡ ዓሚ ወሰንቲ ተኸላኸልቲ ዝነበሩ ሓለቓ ጋንታ ቨርጂል ቫን ዳይክን መላፍንቱ ኢብራሂማ ኮናተን ዝፍጽሞ ጌጋታት ዓንዲ ሕቖኣ ሰብራ ኣሎ። ናይ ቀረባ ኣብነት ቨርጂል ቫን ዳይክ ረቡዕ ምሸት ኣብ እዋን ናይ መኣዘን ቅላዕ ተደፊኤ ኢሉ ኢዱ ሓፍ ኣብ ዘበለሉ ኩዕሶ ኣብ ኢዱ ሃሪማ ንጋንትኡ ፍጹም ቅላዕ ኣድይዋ እዩ። ብኣጋኡ ክትምራሕን ሞራላ ባይታ ክዘብጥን እውን ቀሲብዋ። ኣብ ናይ መወዳእታ ዓመቱ ዝርከብ ኮናተ እሞ ኣብ ካልኦት ግጥማት ብዝፍጽሞ ጌጋታት ቀልቡ ኣብዛ ጋንታ ኣሎ ድዩ ዘብል እዩ። ብሓፈሽኡ እዚ መስመር ውዳቤኡን ጽንዓቱን ኣጥፊኡ ብምህላዉ ንዝመጽእ መጥቃዕቲ ኣንጻር ጋንታ ክብድህ ክጽገም ይረአ። ኣብዛ ወቕቲ ናብዛ ጋንታ ዝተጸንበሩ ሓደሽቲ ተጻወትቲ ዘለዎም ኣበርክቶ እውን ዳርጋ ድሩት እዩ። ኣብ ክራማት ኣብ ዝነበረ መስኮት ምስጋር ተጻወትቲ ልዕሊ 400 ሚልዮን ፓውንድ ወጻኢታት ዝገበረት እዛ ጋንታ ካብቶም ዝገዝኣቶም ተጻወትቲ ትጽቢት ተገይሩሉ ኣበርክቶ ትረክብ የላን። ድሕሪ ክንደይ ውረድ ደይብ ካብ ኒውካስል ተለቒቑ ኣብ ፕሪምየር ሊግ ዝኸበረ ተጻዋታይ ተባሂሉ ናብዛ ጋንታ ተሳገረ ኣሌክሳንደር ኢሳቅ ኣብ ፕሪምየር ሊግ ኮነ ሻምፒየንስ ሊግ ሸቶ ኣይመዝገበን ዘሎ። ከምቲ ኣብ ኒውካስል ዝነበሮ ናብ ክንፊ እናወፀ ባዕሉ ዕድላት እናፈጠረ ክጻወት ስለ ዘይክእል ዘሎ ድማ በቲ ከም ባህላዊ ቁጽሪ 9 ጥራይ ክኸውን ዝሕተቶ ተራ ኣድማዒ የለን። ብሓፈሻዊ ሃዋህው እዛ ጋንታ ኣይለመዶን ዘሎ እውን ይበሃል። ፕሪምየር ሊግ ኣይለመዶን ክንብል ኣይንኽእልን ኢና። ምኽንያቱ ኣብ ኒውካስል እንከሎ ኣብ ልዑል ብቕዓት ኮይኑ ክጻወት ስለ ተዓዘብናዮ። ናይ ቅድመ ልምምድ ፕሪሲዝን ምስዛ ጋንታ ዘይምንባሩ ጸቕጢ ዝገብረሉ ክብረ ወሰን መስርሕ ምስጋር ገለ ካብቲ ጸቕጢ ዝገብረሉን ክጋደል ዝቕስቦ ክኸውን እንከሎ ኣብ ከባቢኡ ዝተሃንጸት ጋንታ ዕድላት ክትፈጥረሉ ትጽገም ምስ ምህላዋ ኸኣ ዝተገብረሉ ትጽቢት ይምልስ የለን። ቅድሚ ኢሳቕ ምምጽኡ ዝኸበረ ተጻዋታይ እዚ ሊግ ብዝሰርዖ መጠነ ገንዘብ ካብ ባየር ሌቨርኩሰን ዝተሸመተ ፍሎሪያን ቨርትዝ እውን ዛጊት ሸቶ ኮነ ናይ ሸቶ ዕድል ኣይፈጠረን ዘሎ። ሌቨርኩሰን ኣብ 2023/24 ከይተሳዕረት ንፈለማ ግዜ ዋንጫ ቡንደስሊጋ ክትዓትር እንኮላ ወሳኒ ተጻዋታይ ነበረ ቨርትዝ ኣብ ሌቨርኩሰን ድሕሪ ኣጥቃዕቲ ኮይኑ ብናጻ እናተንቀሳቐሰ ጸወታ ኣንቢቡ ዕድላት ክፈጥር ይኽእል ብምንባሩ ሓደ ካብቶም ዝበለጹ እናጥቅዑ ዘካፈሉ ወይ ቁጽሪ 10 ተጻወትቲ ክኸውን በቒዑ ነይሩ እዩ። ስሎት ኣብ ዝመርሓ ሊቨርፑል ግና ዝያዳ ናይ ምክልኻል ስራሕን ኣብ ቅልጡፍ ምስግጋር ተራ ክህልዎ ይሕተት ምስ ምህላው ኣበርክቶ ጀርመናዊ ሃንዳሲ ዕድላት ድሩት ክኸውን ገይርዎ ኣሎ። ብዓብዩ ከምቲ ቴሪ ሄንሪ ዝበሎ ቨርትስ ኣብ ቡንደስሊጋ ዝነበሮ ተመክሮ ኣብ ኩዕሶ እግሪ እንግሊዝ ማለት ፕሪምየር ሊግ ንዘሎ ኣካላዊ ጥንካረ ዝሓትት ጻዕቂ ወይ ብርትዐ ድሉው ክኾን ኣይሓገዞን። ኣብቲ ኣንጻር ተጓነጥቲ ኣካፈልቲ ዝገብሮ ሓደ ኣንጻር ሓደ ቃልሲ መብዛሕትኡ ክሽገር እዩ ዝረአ። እዚ ዕቑር ዓቕሚ ከም ዘለዎ ዝእመን ወዲ 22 ዓመት ኣካፋሊ ነዚ ሊግ ለሚዱ ኣብ ምብርባር እዛ እትጓሳቐል ዘላ ክለብ ልዑል ተራ ክጻወት ክሳብ ወርሒ ጥሪ ዕድል ከም ዘለዎ ዝገልጹ ወገናት እውን ብኣግኡ ወዲቑ ኢልና ክንዛረብ ከም ዘይንኽእል እዮም ዝትንትኑ። ምስዞም ክልተ ተጻወትቲ ተኣሲሩ ዝለዓል መስመር መጥቃዕቲ እዩ። ቨርትስ ወላ እኳ ሸቶ ተመዝገባ ዕድላት ኣይፍጠር፣ ኣብ ገለ ግጥማት ዝፈጥረን ውዱኣት ዕድላት ደጋንቱ ስለ ዘየመዝግብዎን ግዳይ ነቐፌታ ኮይኑ እዩ። ሓደ ካብኦም ሞሓመድ ሳላሕ እዩ። ክሳብ ዝሓለፈ ዓመት መትኒ ኩሉ ዓወታት እዛ ጋንታ ነበረ ሳላሕ፣ ሎም ዓመት ኣብ ኩሉ መዳያቱ ቁመንኡ ጎዲሉ ኣሎ። ምስቲ ናይ ዝሓለፈ ዓመታት ዝነበሮ ቁመና ብምንጻር ከኣ ሓደ ኣንጻር ሓደ ናይ ምሕላፍ ዓቕሙ ኣብ ቅድሚ ልዳት ዝነበሮ ኣድማዕነትን ንዝረኸበን ዕድላት ናብ ሸቶ ናይ ምቕያር ውጽኢታውነትን ዕድላት ኣብ ምፍጣር ዝነበሮ ተራን ርእሰ ተኣማንነቱን ጎዲሉ ኣሎ። ብዘይካዚ ድኻም ኣርእዩ ዘሎ ሳላሕ ንየማናይ ክንፊ መስመር ምክልኻል ጋንቱ ተመሊሱ ስለ ዘይሕግዝ ነቲ መስመር ንሓደጋ የቃልዖ እዩ። ነዚ ዝመዝመዛ ክለባት ድማ በቲ መስመር መጥቃዕቲ ብምውሓስ ክዕወታ ይረኣየን። ኣብ ኩሉ ውድድራት ኣብ 17 ግጥማት ሓሙሽተ ሸቶታት ጥራይ ኣመዝጊቡ ምስ ምህላውን ዕድሚኡ 33 በጺሑ ምስ ምህላውን ከኣ ኣእጋሩ ጠሊሞን እየን ዝብሉ ወገናት ኣለዉ። ስሎት ኣብዚ ተጻዋታይ ዘሎ ኣመላኽታ ከሊሱ ተቐያሪ ክገብሮ ኣለዎ ዝብሉ ወገናት እውን ኣለዉ። ሳላሕ ካብ 18 ታሕሳስ ክሳብ 21 ጥሪ ኣብ ዝካየድ ዋንጫ ኣፍሪቃ ንሃገሩ ግብጺ ንምውካል ስለ ዝኸይድ ክሳብ መወዳእታ ድማ እንተበጺሑ ብርክት ዝበሉ ግጥማት ክኸስር ይግመት። ካብቶም ሓደ ተጻዋቲ እዛ ጋንታ ዝኾነ ሁጎ ኤኪቲከ እውን ኣብ መጀመርያ ግጥማቱ ብልዑል ማርሻ እኳ እንተጀመረ ድሕሪታ ዘየድልዮ ተግባር ፈጺሙ ቀይሕ ካርድ ወጻላ ናይ ካራባኦ ካፕ ጸወታ ኣንጻር ሳውዝሃምፕተን ካብቲ ሓዲድ ወጺኡ ይርከብ። ምናልባት ሳላሕ ናብ ዋንጫ ኣፍሪቃ እንተኸይዱ ምስቲ ዘይማእምኦ ኢሳቕ ብቐጻሊ ክላፈን ዘኽእሎ ዕድል ስለ ዝረክብ ሓድሽ ጥመት መስሪቶም ክበራበሩ ዝጽበይዎን ደገፍቲ እውን ኣለዉ። ተወሳኺ ንወጻኢታ እዛ ጋንታ ልዕሊ 400 ሚልዮን ፓውንድ ኣብ ምብጻሕ ተራ ዘለዎ ሚሎስ ከርከዝን ጀረሚ ፍሪምፖንግን እውን ዛጊድ ድኹም ምንቅስቓስ እዮም ዘርእዩ ዘለዉ። ንኣሌክሳንደር ኣርኖልድ ክትክእ 40 ሚልዮን ፓውንድ ዝወጻሉ ፍሪምፖንግ ኣብታ ዛቪ ዝዕልማ ነበረ ባየር ሌቨርኩሰን ኣብ ቅዲ 3-4-3 ኣብ ዳሕረዋይ ክንፊ ተሰሊፉ ከጥቅዕን ብቐጻሊ ኦቨርላፕን ክገብር ናጻ እዩ ዝግደፍ ነይሩ። ኣብ ስሎት ዘመሓድራ ሊቨርፑል ግና ዝያዳ ባህላዊ ናይ የማን ተኸላኻሊ ክኸውን ብምቕሳቡ ክከላኸል ጥራይ ዝረአ። እዚ ድማ ንናይ ምጥቃዕ ዓቕሙ ደሪቱ ኣብ ምክልኻሉን ክቃላዕ ይገብሮ ምህላው ተንተንቲ ይገልጹ። ሓላው ውልዳት ጆርጆ ማማርዳሽቪሊ ኸኣ ዋላ እኳ ብሉጽ ሓላው ውልዳት ክኸውን ዘኽእሎ መሳጢ ቁመና እንተለዎ፣ ዛጊት ግና እዛ ጋንታ ንዑ ንምምጻእ ንከለህር ናብ ብሬንትፎርድ ምስዳዳ ቁኑዕ ምንባሩ ዘእምን ብቕዓት የርኢ የለን። በዚ ድማ እዞም ምስ ልዑል ትጽቢት ልዑል ወጻኢታት ተገይርሎም ዝመጹ ተጻወትቲ ነዛ ዋንጫ ፕሪምየር ሊግ ዓቲራ ጽናሓቶም ጋንታ ተወሳኺ ሓይሊ ክኾኑ ኣይኽእሉ የለውን። ብሓፈሻ ገዳይም ሰራዊት እዛ ጋንታ እውን ኣብ ብሉጽ ብቕዓቶም የለውን። ሳላሕን ቫንዳይክን ዓሚ ንዝወደቐ ውዕሎም ምስ ኣናውሑ ዕምሪ ዓወታት እዛ ጋንታ ዝነውሕ መሲሉ ነይሮም። ኣዴኻ ከም ዝለኣኸትካ ዘይኮነ ዕዳጋ ከም ጸንሓካ ዝበሃል ግና ዛጊት ኣብዚ ወቕቲ ምፍራሞም ፍረ ይምጸን። ኣሌክስ ማካሊስተርን ኮዲ ጋብኮን ኣብ ናይ ዓሚ ብሉጽ ቁመናኦም የለውን። ሓላው ውልዳት ኣሊሰን ቤከር ሰሪ መጉዳእቲ ንዝሓለፎ ክልተ ኣዋርሕ ካብ ጸወታ ተኣልዩ ጸኒሑ። ስሎት ንገዲም ናይ ጸጋም ክንፊ ተኸላኻሊ ኣንዲ ሮበርትሰን ይኣምኖ የለን። ንዝሸመቶ ግና ብቐጻሊ ብኣንጻር ጋንታ ዝምዝመዝ ዘሎ ሚሎስ ከርከስ እዩ ዘሰልፍ ዘሎ። ዕምቆት እዛ ጋንታ ወላ እኳ ከም ናይ ዓሚ እንተዘይኮነ ደሓን ክበሃል እውን ይኽእል እዩ። እንተኾነ ስሎት ጆኦ ገመዝ ብቑዕ ማለት ፊት እንከሎ ዝኣምኖ ስለ ዘይመስል የሰልፎ የለን። ኬዛ ኣብ ውዱእ ግዜ ተቐይሩ እዩ ዝኣቱ። ዋታሩ ኢንዶሞ ተራ ዘለዎ ይመስልን። ትስዋት ኮቴ ተጻወትቲ ሪዮ ንጉማን ትሮይ ኒጎን እውን ከም መራጺ ዝፍተኑ ዕድላት የለን። ስለዚ ቅያር ተጻወትቲ እዛ ጋንታ ኣድማዕቲ ኣለዉ ክበሃል ኣይከኣልን እዩ። ምስቲ ናይ ዓሚ ሉዊስ ዲያዝ፣ ዳርዊን ኑነዝ ቅድሚ ምጅማር ዝወቕቲ ብሓደጋ ዝሞተ ዲየጎ ጆታ ዝነበሮም ኣበርክቶ ብምንጻር እውን ተቐይሮም ዝኣተዉ ተጻወትቲ እዛ ጋንታ ካብቲ ጸንሖም ታኼላ ከውጽዋ ይኽእሉ የለውን። በዚ ኮይኑ በቲ ዓሚ የርገን ክሎፕ ዝሓደጋ ጋንታ ዝኾነ መቃምቲ ከይወሰኸ ተጠቂሙ ዋንጫ ፕሪምየር ሊግ ዘዕትራ ስሎት ሎሚ ዓመት መቃምቲ ምስ ወሰኸ ግና ዝሓሰቦ መቐረት ክመጻሉ ኣይከኣለን። እታ ዝጠዓመት መቐረት ክሳብ ዝረክብ ድማ ዝኣምኖም ተጻወትቲ ደጋጊሙ እናቐያየረ ክፍትን ይሕተት ኣሎ። ምናልባት ሰንበት 30 ነሓሰ በታ ሕማቕ ዘላ ዌስትሃም እንተተሳዒሩ ግና ብናይ ዓሚ ዓወቱ ቅልጡፍ ዝና ረኺቡ ኣብ ልቢ ደገፍቲ ዝሓደረ ዓላሚ ተቐባልነቱ ባይታ ዘቢጡ ነቕነቕ ዝብል ዘሎ ዙፋን ስልጣኑ ክወድቆ ትጽቢት ይግበር። እምበኣር ከዝኸርኩም ተኸታተልትና ብኻልእ ኣርእስቲ የራኽበና። ሰሰናዩ። ሲነማ። ዜማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀለ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት።